በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መንፈሳዊ ግጥሚ አባ ሊባኖስ። ሊባኖስ ወዲ አብርሃም ወዲ ማርያም ባዝሊሳ ወዲቶም ሀብተማት ዕሱባቶም ሱሳ ሀብቶም ግዳበይ ለዮ ገድልኹም ደኣህ ፂረዮ ካብ ባሕሪ ብጭልፋ ጊረዮ ኣቦይ ዛዓበኻ ብእፁብ ስነ ምግባር መጽሕፍቲ ብሉይ ኪዳን ሓድሽ ብምምሃር ብፍጹም ብሕውነት ንዂሉ ብምፍቃር ሓቀኛ መንገዲ ዘርኢ ንክርስቶስ ብምፍቃር ወደየ ዓቕሚ ኣዳም በጽሕካ ወራስ ናይ ዝሃብትኮ ንስኻ ኢኻ ተመርዖ ጓል ሄዋን ክነምፃኣልካ ብስድራኻ ምስ ተባሃልካ ኣቦኻ ኣዴኻ ከይተቖጥዕ ኢልካ ፍቓዶም መሊእኻ ምስ ክርስቶስ ነበረ ሓሳብ ልብኻ ኣቦኻ ኣዴኻ ድምፅኻ ሰሚዖም ሕፀ ወዲኦም ንመርዓ ተቐሪቦም መርዓውን ሓሊፉ ምሸት ምስ ኮነ ምስ መርዓት ንኽድቅስ መጋረጃ ተዳለወ መርዓኻ ግን ምስ ክርስቶስ ነበረ ሓደ ካብቶም ስሉባት ስለ ዝኾንካ ኣባ ሊባኖስ ኣይፋል በልካ ንዓኻ ትመስል ሄዋን ስለ ዝረኸብካ ሓሳብካ ዝተረድአ ጐይታ ፋይሉ ገንጸለ ናይ መጻኢ ህይወትካ ደብርታትካ ሰኣለ ብስራት ዝልማዱ ገብርኤል መጸ ካብ ሰማያት ዓዱ ንኸወስደካ ናብ ገዳም ዳውናስ ናብቶም ብፁ ኣቦ ብዙሓን ናብ ኣባ ጳጉሚስ ንዓለም መኒንካ ኣልባስ ምንኩስና ንኽትለብስ ካብ ዓለም ተፈሊኻ ነብስኻ ኽትቅድስ ሮማዊ ኣባ ሊባኖስ ሓርበኛ ተጋዳላይ ናይ ክርስቶስ ቃል ኣምላኽ መሃሪ ተርጓሚ ወንጌል ማቴዎስ ሎጋሜ ሰማያት ዳግማዊ ኤልያስ ዜና ግድልኻ ሰሚዕካ ዘይምኖ ሃበኒ ጸጋኻ ንእሽቶ ኽፍትኖ በሊዐ ካብ ዝሓልፎ ስከስተንትኖ ነቲ ሕማቅ ግብረ ክፍንፍኖ ክልተ ተዓበይቲ ገዳምካ ብስምካ ዝጽዋዕ ብዛራ ዝመልአ ሕሙም ዝፍውስ ብማዕደው ዝስማዕ ዳግማዊ ኤልያስ ዓፃዊ መሳኩቲ ሰማይ ጸሎት ግበረልና ኣብየማኑ ክንቀውም ዳሕራይ ኣብ ዘመን ኣገልግሎትካ ክመጽእ ኣባ ቤተ ክርስቲያናት ዝሃነፅካ ብፍሉይ ዓለባ ሰማንያታት ዝኣክል ምስንዳ መስቀል ጉናጉና ቃል ኪዳኑ ዝኣተወልካ ለዋህ ፈጣሪና ኩልዩ ዝፍውስ ብጸሎትካ እንተተኣመና ኣባ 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 እንዳበልኩ ክበጽሕ ደብርኻ ደብረ ወርቅ ፍቕሪ ናይ ዓለም ገዲፈ ክፍልም ግብረ ጻድቕ ምክንኻን ስጋ ገዲፈ ሓልዮት ነፍሲ ክሓሊ ኣሰርካ ኽስዕብ ኣሰር ኣባ ጳውሊ ኣትዩልካዩ ዘይሕሶ ኪዳን ክርስቶስ ፈትዩ ብጸሎትካ ኽንድሕን በረኸትካ ዓድለና ኣባ ሊባኖስ ነቶም ንኣምነካ ተኣምርካ ንምስማዕ ንግስግስ ኣባ ሊባኖስ ወቅድመ ዘእምቱ ወእም ድኅረ ኣባ ከሳቴ ብርሃን ውእቱ ተናገርኩ ተኣምርከ በልሳንየ ድኩም ኣባ ተዘክረኒ በጸሎትከ ምስለ እምከ ድንግል ማርያም ሓሰስኩ ኣርኣይ ደብርከ ዳግም ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።